ምክንያቱስ ጉዕዞ ኩሉ ትምህርቲ እዩ። ቤት ትምህርቲ እንዲ ትምህርቲ ዝመስለና ጥራይ ማለት እዩ ወይ ዩኒቨርሲቲ፣ ግን እቲ ጉዕዞ ከማን ንባዕሉ ትምህርቲ እዩ ማለት እዩ። ሕጂ ንሕና ከዓ ካብ በብግዚኡ ተቃለስቲ ሓዊስና ኢና፣ ለባማት ሰባት ሓዊስና ኢና ምስ ግዜ እናኸድና ማለት እዩ። ስለዚ እዚ ኩነታት ኣይኮነን ንሕና ኣብ ቃልሲ ዘለና ማሕበረሰብ፣ መንግስቲ እውን ነውፅ ኣለዎ እዩ። ኣብ ፓርላማ እውን ነውፅ ኣሎ እዩ። ኣብተን ዝማዕበላ ሃገራት መንግስታት ንብለን እውን ኣብ ውሽጢ ነውፅ ኣሎ እዩ። ነውፂ ዘይብሉ ጉዕዞ የለን። ኣሜሪካ ነውፂ ኣሎ፣ ካናዳ ነውፂ ኣሎ፣ ኣብ ኩሉ ነውፂ ኣሎ። እቲ ዋና ነገር ግን ነቲ ነውፂ ክፉኣት ከይጥቀምሉ ከመይ ጌርካ ትፈትሖ እዩ። ሕጂ እዚ ናይ ኩላትና ስራሕ እዩ፣ ናይ ኩላትና ኣስተዋፅኦ እዩ። እቲ ዋና ነገር ክረአ ዘለዎ ንፀላኢ ዘለና ኣተሓሕዛ እዩ። ኣነ ንስኻን ካብዚኣ ስክሪን እዚኣ ተፈላሊና ሓዲና ናብ ፀላኢ ከይድና ሓዲና ካብ መትከልና እንተተሪፍና ጥራይ እቲ ሕማቕ። ምትእኽኻብ ግን ምትእኽኻብ እዩ። ብፍላይ እዚ ብርጌድ ንሓመዱ እኮ በቃ ምትእኽኻብ እዩ። ኣከባቢኻ ትእከብ፣ ንፀላኢ ትምክት። ክፉኣት ሰባት ከይጥቀሙሉ ግን ምጥንቃቕ የድሊ። ምሻለካ ሕጂ ኢሳያስ ኣሎ። ሕጂ ንኣብነት ኢሳያስ ሕጂ ንኩሉ ፅቡቕ ፀጋ ንኩሉ ፅቡቕ ኣጋጣሚ ኣይጥቀመሉን እዩ። ንክፉእ ነገር እዩ ናብ ረብሕኡ ዝልውጥ። በቃ ኢሳያስ ኣብ ቀርኒ ኣፍሪቃ ዘሎ ክፍኣት፣ ኣብ ዓለም ዘሎ ክፍኣት፣ ኣብ ኤርትራ ዘሎ ክፍኣት እዩ ዝጥቀም። ንምንታይ? ክፉእ ስለ ዝኾነ ማለት እዩ። ሕጂ ነቲ ናትና ገርጨውጨው ነቲ ናትና ሓርጎፅጎፅ ክፉኣት ሰባት መመንቶም ሓልዮም ከይጥቀሙሉ ምሕላው የድሊ። ምሳና ዘይቅፅሉ ሰባት፣ ምሳና ኮሚትድ ኮይኖም ዘይከዱ ሰባት ንዝተፈጥረ ስምዒት ከይጥቀሙሉ ምሕላው የድሊ፣ ንኩሉ ወገን ማለት እዩ። ካብኡ እታ ፅብቕቲ ዝበልካያ፣ ንሕና ኣብ ሚድያታት ኣርእስትና ዓለም ቃልዕ ገይራቶ ዘላ ጥራሕ ኣርእስትና ክኸውን ዝግብኦ። እሱ ብውሽጢ እዩ ዝግበር። ሑቲ እንታይ ይገብሩ ኣለዉ፣ ቀይሕ ባሕሪ እንታይ ይግበር ኣሎ፣ ውሽጢ ኤርትራ እንታይ ይግበር ኣሎ፣ ኣብ ከባቢና እንታይ ይግበር ኣሎ፣ ንሕና ከም ተቃለስቲ ምስ ዓለም እንታይ ንገብር ኣለና፣ እንታይ ኮኔክሽን ንፈጥር ኣለና ጥራሕ ኣርእስትና ክኸውን ዝግብኦ። እቲ እዚኣ ኦፍ ምስ ገበርናያ ዝስራሕ ስራሕ እዩ። በቃ እዚኣ ምስ ኣጥፋእናያ ዝስራሕ ስራሕ እዩ። ለባማት ተሃልዮም፣ ዓበይቲ ሰባት ተሃልዮም፣ ኩሉ ነገር ዝኽእሉ ሰባት ተሃልዮም ንዖም እናኣከብካ እናወሃሃድካ ዝግበር ነገር። ሕጂ ሚድያ ኣብ ኣጠቃቅምኡ የቃፅለካ እዩ፣ እንድሕር ፅቡቅ ተጠቂምካሉ ከዓ የሕውየካ እዩ። ሕጂ 2 ዓመት 3 ዓመት ሙሉእ እናተዓወትና መፂና ፍናን፣ እናተዓወትና መፂና፣ እናተዓወትና መፂና። ሱቕ ኢልና እናተዓወትና ክንከይድ ኣይንኽእል ኢና። ሓርገፅገፅ ከጋጥመና ናይ ግድን እዩ። ንዕኡ ግን ከመይ ገርና ኢና ንፈትሖ ዝብል ኮንፍሊክት ሪዞሉሽን ዓለም ሲ ሱቕ ኢላ ኣይኮነትን ኣጋጢማቶ ፈጢራቶ ሲስተም። ሲስተም ዝፈጠረቶ ኣብ ጉዕዞኣ ኩሉ ብዘይ ሓርጎፅጎፅ ክትከይድ ከም ዘይትኽእል ኣሚና እያ። እዚ ሕጂ ሪኻ መፍትሒ ዝብል ኣገዳሲ እዩ። ሰብ ከዓ ብዛዕባ እዚ ጉዳይ እዚ ክዛረብ እየ እንድሕር ኢሉ ብዛዕባ መፍትሒ ክዛረብ ኣለዎ። ክዛረብ እየ እንድሕር ኢሉ ማለት እዩ። እዚ ሕጂ እስኪ ፀላኢ ምፃእ እስከ ብጀርመን እታ ፍልልይ ኣብዚ ኢና ንሪኣ። ፀላኢ ከምታ ናይ ዓሚ ኣብ ጊሰን ይምፃእ ወይ ኣብ ፍራንክፈርት ይምፃእ እቲ ፀላኢ። ከምዚኣ ዓሚ ዘጋጠመት፣ ቅድሚ ዓሚ ዘጋጠመት እቲኣ ፍልልይ ትበሃል ኣብ ዓይኒ ፀላኢ እያ። ንዕኡ ብሓባር ኮይኖም እንተዘይመኪቶሞ፣ ብሓባር ኮይኖም እንድሕሪ ዘይተቃሊሶሞ፣ እቲ ፍልልይ ካብኡ እኒኦ ኢና ክንሪኦ። ብምእካብ፣ ብምርጫ ምግባር ወይ ብሓንሳብ ብምምሳይ ዓብይ ፍልልይ ኢልካ ክትወስዶ ኣይትኽእልን ኢኻ። ሰብ ክእከብ ይኽእል እዩ። ዕላማና ኣብ ዝፍተነሉ እዋን ኢና ክንሪኣ እታ ፍልልይ። ነቲ መቃልስትኻ፣ ነቲ ምሳኻ ደም ዝኸፈለ፣ ነቲ ምሳኻ ኣካላቱ ዝሰንከለ ዲኻ ትመርፅ ብክልቲኡ ወገን ወይስ ንፀላኢ ኢኻ ትመርፅ? ስለዚ ሕጂ እቲ ዝረኣናይ ንጥፈታት ጥራይ ዓብይ ፍልልይ ኢልና ክንወስዶ ንኽእል ኢና። እቲኦም ተስፋ ዝቆርፁ ዘለዉ ከዓ ኣካል ቃልስና ምዃኑ፣ ምሳይ ዝጀመሩ እኮ ብሓንሳብ የለና። ኣነ ምስኦም ዝጀመርኩ ከዓ ምስኦም የለኹም። ንፀላኢ ካብ ምብዳህ ግን ደው ኢልና ዲና? ኣይበልናን። ሕጂ ከማን ንብድሆ፣ ሕጂ ከማን ንብድሆ። ስለዚ ሕጂ በብዘለኻ ይኮንካ ንፀላኢ እትገጥመሉ ሜላ እዩ እቲ ከቐፅለካን ዘይከቐፅለካን ዝኽእል እምበር፣ ንግዜኡ በበይንኻ ትእከብ ስለ ዘለኻ፣ በበይንኻ ትኸይድ ስለ ዘለኻ ተስፋ ክቆርፀካ ይግባእ። ነዚ ሕጂ እዚኦም ዝረኣናዮም ኣሕዋትና በብዘለዎ ወገን ኣብ ጀርመን ዝገጥመና ተፃብኦ ከመይ ይቃለስዎ እዩ ትሕቶ። ከመይ ገርና ነመሓድሮ ከዓ ካልእ ሕቶ እዩ። ወይ ከመይ ገርና ንፈትሖ ከዓ ንኢሳያስ ምምካት ጥራይ ኣይኮነ ኣብዚ ኮሚኒቲ ኮፍ ኣቢልና ዘሎ። ንሕና ኣብ ውሽጥና ዝፍጠሩ ሽግራት እውን ክንፈትሕ ኢና ኮፍ ኢልና ዘለና። ንቕድሚት ጥራሕ ክንጎይ ኣይኮናን ተኣኪብና ዘለና። ኣብ ውሽጥና ዝፍጠሩ ሽግራት ቅድሚ ሕጂ እንኳ ክንደይ ፈቲሕና ኢና። ክንደይ ፀገማት እኮ ነይሮም እዮም። ክንደይ ሽግራት እኮ ነይሮም እዮም። ግን ንሕና ኣብዚ ክንራኸብ ከለና ኣርእስትና እቲ ዝዓበየ ካብ ውሽጥና ወፃኢ ዘሎ ይኸውን ዘሎ። ካብ ውሽጥና ዘሎ ምናልባሽ ውፉይ ክኾልፈካ ኣነ እውን ምስኡ እየ ከተሓሕዞ ደልየ። እዚስ ሓድሽ ነገር ከም ዘይኮነ፣ መብዛሕትና እዚኦም መንእሰያት ገለ ከምዚ ሓድሽ ነገር ኮይኑ ዓቢ ነውፂ ዘጋጠመ ገለ ኮይኑ እንድዩ ትሪኦ ተንብቦ እቲ ኣብ ሚድያ ገለ ዝኸይድ ነገራት እሞ ቅድሚ ሕጂ ወላ በሬ እውን ቅድሚ ሕጂ ፅቡቅ ጌርኩም ገሊፅኩሞ ነርኩም። ከምዚ ናይ ሃዋሳ ገለ ካብኡ ዝዓቢ ጉባኤስ የለን ኣብ ናይ ኤርትራውያን። ዓዲ ከእትዎ እዩ ሰብ ዝፅበ ነይሩ፣ ፋሕ ኢሉ መፂእዎ። ስለዚ ኣካል ቃልሲ ከምዚታት ከጋጥም ሰባት ከም ምዃንና መጠን ብገለገለ ጉዳያት ከዓ ከምዚ ትብሎ ዘለካ ውፉይ ምስኡ እየ ከተሓዞ ደልየ። ቅድሚ ሕጂ ነይሩ እዩ፣ ብሕጂ እውን ክህሉ እዩ፣ ሕጂ እውን ኣሎ። ትብዓት ጥራይ ዝውስኖ ፍናን። ንፀላኢኻ ጥራይ ይኮንካ ትብዓት ዘድልየካ። ትብዓት ዘድልየካ ናይ ሓባር መድረክ ምፍጣር። ስምዓኒ፣ ዓመፅቲ ኣብ ኩናት እዮም ዝፍጠሩ፣ ኣብ ሰላም ከዓ ይሞቱ። እዞም ኩሎም ዓመፅቲ ኣብ ኩናት እዮም ተፈጢሮም። ዝሞትሉ ከዓ ሰላም እዩ። ፀላኢኻ ክትቀትል ከዓ ሰላም ክትገብር ኣለካ። ስለዚ ሕጂ ትብዓት ዝበሃል ኣብ መንጎኻ ዘሎ ፍልልይ ምፅባብ፣ ምስ ካባኻ ዝተፈለዩ ሰባት ራውንድ ቴብል ተጠቒምካ ኮፍ ምባል፣ ኮምፕሮማይዝ ወይ ድማ ሕድገት ምግባር፣ ንፀላኢኻ ገቲርካ ስለ ዝሓዝካዮ ወይ ድማ ኩሉ ሻዕ ስለ ዝተቃለስካዮ ፅቡቅ ትኸይድ ማለት ኣይኮነን። ንሕና ሆሪዞንታል ኤንድ ቨርቲካል ፕሮብለም ይጋጢሙና ዘሎ። ኣብ እግርና ኮይኑ ዝሓልከና ኣሎ፣ ናብ ግንባርና ዝመፅእ ፀገም ከ ኣሎ። ንክልቲኦም ኢና ክንገጥሞም ዘለና። ኣብ እግርና ዝሓልከና ዘሎ ናይ ውሽጢ ጉዳይ ገዲፍና እቲ ፊትና ጥራሕ ዘሎ ክንገጥሞ ይንኽእል ኢና። ኣብ ፊትና ዝመፅእ ዘሎ ፀገም ገዲፍና ከዓ ኣብ እግርና ዝሓልከና ክንኣሊ ንኽእል ኢና። ክልቲኦም ብሓደ እዮም ዝኾኑ። ውሽጣዊ ፀገም ኣሎ፣ ግዳማዊ ፀገም ከ ኣሎ። ስለዚ ሕጂ ንሕና ኩላትና ማለት እዩ ብዘይ ኣፈላላይ ኩላትና ኣካል መፍትሒ ኢና ክንከውን ዘለና። ፀላእቲ ክንዲ ዝኾነ ከጉህርዎ ይኽእሉ እዮም። ሰባት ብኩሉ ወገን ብስምዒት ክዛረቡ ይኽእሉ እዮም። ሕጂ በቃ ኮነ ኢሎም ሲ ፀላእቲ መፂኦም ገለ ሰራይን ኣኮሎ ጉዛይን ሓማሴን ኣኮሎ ጉዛይን ገለ ከትሕዝዎ ይኽእሉ እዮም ነቲ ጉዳይ። ንሕና ግና ድማ ሳውነት ኢና ክነትሕዞ ዘለና ነቲ ጉዳይ። ናብ ቃልሲ ክመፁ ከለዉ ኣውራጃ ዓሌት ሒዞም ኣይኮኑን መፂኦም። ጠንቂ ናይቲ ሽግር ኣፅኒዕና ክፍታሕ ኣለዎ። ጠንቂ ናይቲ ሽግር እንታይ እዩ? ስልጣን፣ ገንዘብ፣ ባህሪ፣ ስምዒት፣ እንታይ እዩ እቲ ሽግር? ነዚአን ኣፅኒዕና ግበሩ ግበሩ እውን ኣይኮነን፣ ግደፉ ግደፉ እውን ኣይኮነን። ብመፅናዕቲ እዩ ዝፍታሕ። ኣፅኒዕና ኦ እታ ሽግር እዚኣ እያ ፈጢራታ፣ ስለዚ እዚኣ ከመይ ገርና ሚኒማይዝ ንገብራ ኢልካ ክሕሰብ ዘለዎ። ባላንስ ከዓ ማለት ባላንስ ኣብ መንጎ ክልቲኦም ባላንስ። እቲ ባላንስ እንታይ እዩ? ንክልቲኦም ብማዕረ ሓበሬታ ምርካብ፣ ካብ ክልቲኦም ብማዕረ ዘሎ ናይ ሽግራት መበገሲ ምፅናዕ። ነቲኦም ሓደ ግደፉ ኢልካ ነቲኦም ሓደ ምግዳፍ፣ ነቲኦም ሓደ ግደፉ ኢልካ ነቲኦም ሓደ ቀፅሉ። ሕማቕ ገላጋላይ መቃተሊ ዝበሃል ኣሎ ፍና። ሕማቓት ገላገልቲ ከዓ ክንከውን የብልና። ሕማቕ ገላጋላይ የቃትለካ፣ ነቲ ሓደ ምስ ሓዞ እቲ ሓደ መፂኡ ይቀትሎ ማለት። ንሕና ከዓ ሕማቓት ኣገላገልቲ ክንከውን የብልና። ካብ ታሪክና ከዓ ክንመሃር ኣለና። ምስ ብፃይካ ብክልተ ኢድካ ኣይትበኣስን ኢኻ። ምስ ሓደ ምሳኻ ኩሉ ዕድሚኡ ዋጋ ዝኸፈለ መራገእቲ ከይገደፍካ ኣይትበኣስን ኢኻ። ስለዚ ሕጂ ምዕባለ ዝበሃል ከዓ ንመፍትሒ ድሉው ምዃን እዩ፣ ንሕድገት ድሉው ምዃን እዩ። እዚኣ ኣብኡ ኮላ ክትፍትሓሉ ትኽእል መንገዲ ኣሎ እዩ። ከም ትፍታሕ ኢና ከዓ ንኣምን። ሚድያታትና ካባኻ ካብ ኩሎም ቶም ዓበይቲ ግን ኣብ ኣስመራ እንታይ ይገብር ኣሎ፣ ኣብ ቀርኒ ኣፍሪቃ እንታይ ይግበር ኣሎ፣ ዓለም ለኻዊ ኩነታት ከ እንታይ ይገብር ኣሎ፣ እዚአን ጥራሕ ኢና ርእስቲ ክንገብር ዘለና። Thank you.